IOM ኣብ ግምገም ባህረ ጅቡቲ ጀልባ ብምግም ጣልያ ብውሕዱ 42 ስደተኛታት ሞይቶም መብለና ኣሎ። ሎሚ ዕለት 13 ሚያዝያ 2021 ኣብ ግምገም ባህረ ጅቡቲ ሓንቲ ጀልባ ብምግም ጣልያ ብውሕዱ 42 ሰባት ከም ዝተሓሉ ትካል ዓለምለኻዊ ፍልሰት IOM ኣፍሊጡ ኣሎ። እታ ጀልባ ብዘይሕጋውያን ኣሰጋገድቲ ትምራሕ ዝነበረት ምዃና ዝገልጽ እቲ ትካል ኣብ የመን ዘሎ ኩናት ሰጊኦም ናብ ጅቡቲ ክሰግሩ ዝነበሩ 60 ስደተኛታት ሒዛ ምንባራ ሓቢሩ ኣሎ። ምክንያት ብምግምጣል እታ ጀልባን መንነት ናይቶም ስደተኛት ግን ዛጊት ኣይተፈልጠና ኣሎ ኢሉ IOM ሕጁን ኣብ መሽመጥ ዓረብ ስራሕ ንምርካብ ኢሎም ኣዝዩ ሓደገኛ መንገዲ ዝጥቀሙ ኣፍሪካውያን መንእሰያት ኩነታቶም ከም ዘሻቅሎ ገሊጹ ኣሎ። ብምክንያት ለበዳ ኮሮና ቫይረስ ዶ ብዙሓት ሃገራት ተዓፂቡ ምህላው ብዙሓት ናብ ሃገሮም ክምለሱ ይግደዱ ከም ዘለዎን ኣዘኻኺሩ። ካብ ዝብዝ ብገስ ኣሽሓት ስደተኛታት ኣብ የመን ከም ዘለውን ኣብ ኣዝዩ ሓደገኛ ኩነታት ይነብር ኣሰጋገርቲ ብኣስገዳድ ናብ ሃገሮም ከም ዝምለሱን እቲ ትካል ሓቢሩ ኣሎ። ኣብ ዝቐረበ ዓመታት ብ10ታት ኣሽሓት ዝቁፀሩ ኢትዮጵያን ኣብቲ ኩነታት ናብ የመን ተዓጢቦም ኣብ ፀገም ኣትዮም ምንባሮም ይዝከር። በዚ መስመር ኣሽሓት ዝቁፀሩ ኢትዮጵያን ዝርከቦም ስደተኛታት ናብታ ኩናት ሓድሕድ እትሕመሰላ ዘላ የመን ከም ዝዘግሩን ይፍለጥ። እቶም ስደተኛታት ናብ ሳዑድ ዓረብ ኣትረከብን ሃገራት ማእከላይ ምዕብራቅ ምእታዎም ንየመን ከም መስጋገሪ ይጥቀሙላ ከም ዘለውን ሓቢሩና ኣሎ። ኣብ ዝሓለፈ ወርሒ ኣሰጋገርቲ ንኣስታት 80 ናብ የመን ዘሰግሩ ዝነበሩ ስደተኛታት ካብታ ተሰቂሎምላ ዝነበሩ ጀልባ ናብ ባሕሪ ደፊኦም ድሕሪ ምውርዶም 20 ሰባት ከም ዝጠሓሉ ትካል ዓለምለኻዊ ፍልሰት IOM ሕጁን ደጊሙ ገሊጹ ኣሎ። ዋላ እኳ ብተደጋጋሚ ሓደጋታት የጋጥም እንተሎ ናብ ጅቡቲ ናብ ዝኣተዉ ብዙሕ ስደተኛታት ግን ኣብ መዓልቲ ናብ መዓልቲ እዩ ዝውስኽ ዘሎ። ብመሰረት ፀብጻብ IOM ኣብ ወርሒ መጋቢት ጥራሒ 2343 ስደተኛታት ካብ የመን ናብ ጅቡቲ ኣትዮም ከም ዘለዉ፣ ምስቶም ኣብ ወርሒ ለካቲት ካብ የመን ናብ ጅቡቲ ዝኣተዉ ከዓ 900 ስደተኛታት ብምንፅፃር እቲ ቁፅሪ ብንሓር ይውስኽ ከም ዘሎ እውን የርኢ። እቶም ዝበዝሑ ካብ የመን ናብ ጅቡቲ ዝምለሱ ዘለዉ ስደተኛታት በቲ ኣብ የመን ዘሎ ኩነታት ሰኪሖም ናብ ዓዶም ከም ዝምለሱ ኢትዮጵያውያን፣ ሶማላውያን ኣብዚ ሕጂ እዋን ብ10ታት ኣሽሓት ዝቁፀሩ ካብ ሃገር ቀርኒ ኣፍሪካ ንየመን ኣቋሪፆም ናብ ወሽመጥ ዓረብ ካኣቱ ዝሓቀኑ ስደተኛታት ኣብ የመን ከም ዝርከቡ እውን ይገልጽ። ሰንኪቲ ኣብ የመን ዘሎ ኩናት ሓድሕድ ቁጠባዊ ቅልብላ ዝበዝሑ ካብቶም ኣብ የመን ዝርከቡ ስደተኛታት ብዘይ ማይ፣ መግቢ፣ መፅለሊ፣ ሕክምና፣ ውሕስነት ፀጥታ ፍቓዱ ፋሕ ኢሎም ከም ዝርከቡ ፀብጻብ ትካል ዓለምለኻዊ ፍልሰት የመልክት። እቶም ስደተኛታት ናብ ዓዶም ንክምለሱ ነቶም ብዘይ ሕጋዊ ኣገባብ ናብ ጅቡቲ ዘብፅሕዎ ኣሳግርቲ ሰባት ማዕለያ ዘይብሉ ገንዘብ ክኸፍሉ ከም ዘገድድዎምን ይገልጽ። ኣብ የመን ልዕልቲ 6,000 ስደተኛታት ብገዛ ፍቓዶም ንዓዶም ክምለሱ ተመዝጊቦም ከም ዘለውን IOM ይሕብር። ሰላም ዝኸበርኩም ክቡራት ሰማዕትና፣ እዚ ሓድሽ ኣርእስቲ ናይ ሎሚ IOM ኣብ ግምገማ ባህረ ጅቡቲ ጀልባ ብምግምጣሉ ብውሕዱ 42 ስደተኛታት ከም ዝሞቱ ዝሓበርናኩም ዜናታት እዩ። ብካልእ መዓልቲ ብዝቕፅል ሓድሽ ኣርእስቲ ሒዝናልኩም ክንመፂና ክሳዕ ሽዑ ብሩኽ መዓልቲ ክበሩ እንዳበልና ነቶም ኣመንቲ ሙስልምና ዝኾኑ ከዓ ርሑስ ሮመዳን እናተመነና ፕሮግራምና ንዕፅ ብሩኽ መዓልቲ ክበረልኩም።